ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ክብለኩም፣ ሰናይ ምክትታል። ፍትሕ እንተሓተትኩ እንታይ ጌጋ ኣለኒ? ብፍትዊ ስምኦን ወዲ ቁስሙ ዝተጻሓፈ ጽሑፍቶ። ፍቕሪ ይኹን ዕርክነት ዋላ ሓንቲ ኣየሕለፍኩን። እዚ ክብል ከለኹ ግን ኣብ ንእስነተይ ማለተይ እየ። ኣብ ሕዚ ሰዓት ኣብ ጁባ እየ ዝቕመጥ። ዝፈትዋ ቅድሚ 2 ዓመት ዘምጻኽዋ ንሓዳር ትኾነኒ እያ ኢለ ካብ ኣዲስ ኣበባ 2500 ዶላር ከፊለ ናብ ጁባ ድሕሪ ምምጸይ ብቕልጡፍ እየ ኣብ ስራሕ ዓለም ኣእትየያ። ሓቂ ሓይሽ ብጣዕሚ እየ ዘፍቅራን ዝፈትዋን። ብዓብይኡ ድማ ኣቦይ ወላድየይ ስለ ዘፋለጠኒ ኣመና ክፈትዋ ደሪኹኒ። ድሕሪ ገለ ኣዋርሕ ናይ ሕጸ ቃል ኪዳን ብምግባር ንዓይን ንስድራይን ከምኡ እውን ንፈተውተይን ዓብዪ እፎይታ ፈጠርኩ። ኣብ ሓዳረይ ኣዝየ ጥንቁቕን መስተውዐልን ሰብ ዋላ እንተኾንኩ፣ ነገራት ከሽኩዑኻ ግን ናይ ግድን እዩ። ምስ ኣፍቃሪተይ ነሕልፎ ዝነበርና ፍቕሪ ንጎረባብትና ጥራሕ ዘይኮነ ንኸባቢና ዝጸሊ ፍቕሪ እዩ። ኣመና ፍቕሪ ነይርና፣ ኣመና ንፋቶ ነይርና። ንስድራይ ይኹን ነሕዋተይ ገንዘብ ሰዲደ ኣይፈልጥን። ዋላ ነዕሩኽተይ እውን ገንዘብ ልኢኸሎም ኣይፈልጥን። እንተ ንስድራኣ ግን ወርሓዊ እየ ዝሰደሎም። እዚ ድማ ንኣኣ ከሐጉስ ዝገብሮ ዝነበርኩ ተግባር እዩ። ኣብዚ ሕዚ እዋን ንሓዳረይ ዝፈታተን ተግባር ብዓይነይ ክርእዮን ካብ ሰባት ክሰምዖን ጀሚረ። ዋላ ነዚ ተግባር እናረኣኹ ግን ንኽፈትሓ ዋላ ሓንቲ ሓሳብ የብለይን። ከምኡ መበልየይ ኣቦይ ወላድየይ ብጣዕሚ እዩ ዘጥንቅቐኒ። ክብሪ ኣቦይ ክሕሉ ዋላ እንተበልኩ ግን ገዛይ ክፈርስ ክኽልክለኒ ኣይኽእልን። እቲ ቀንዲ ጌጋ ናይ ኣፍቃሪተይ ምሸት ምሸት ብቴክስት ይኹን ብደወል ምስ ዝተፈላለዩ ሰባት ትራኸብን ትዘውርን። ከምኡ እውን ኣነ ስራሕ ኣብ ዝኸድኩሉ ደዊላ፣ ሕዚ ሰብኣየይ ስለ ዘየለ ኢላ ኣብ ገዛይ ትዕድሞም። እዚ ከይኣኽላ እውን ብሓንሳእ ደቂስና እንተለና፣ ኣነ ካብ ስራሕ ደኺመ ስለ ዝመጽእ፣ ድራር ተደሪረ ናብ ዓራተይ እየ ዝድቅስ። ንሳ ድማ ነቶም ውሽማታታ ሰብኣየይ ደቂሱ ስለ ዘይሰምዕ፣ ኣበይ ቦታ ኣለኹም ክመጽእ ኢላ ምስኦም ትጸሓሓፍን ትኸዶምን። ምናልባት ደኺመ ስለ ዝውዕል ክሰምዓ ኣይኽእልን እየ ነይረ ዝብል ርድኢት ይመጸኒ። ገለ ሰባት ድማ ኣብ ሆቴል ክትኣቱ ርኢናያ ምስ ዝብሉኒ፣ ካብ ምሒር ሕፍረት ተበጊሰ ዘይባዕለይ እየ ልኢኸያ ክብል ይምልሰሎም። ኣብ ሕዚ ሰዓት ግን ንበይነይ ንበይነይ ፈልየ እየ ዝቕመጥ ዘለኹ። ነዚ ኩሉ ክረኽቦ ዝኸኣልኩ ድማ ኣብ ሞባይላ ትጸሓሓፎ ቴክስትን ትገብሮ ዝነበረትን ነገር እዩ። እታ ቀንዲ ንዓይ ተሕምመኒ ነገር ግን ብዘይ ኮንዶም ንራኸብ ኢላ ንውሽማኣ ንዓይ ክተልግበለይ ምዕላማ እዩ። ካብዚ ዝኸፍእ ህይወት እንታይ ኣሎ? እምንቲ እያ እንዳበልካ በዓልቲ ሓዳርካ ኣብ ልዕሌኻ እንትትዘውር፣ ሰበይቲ ሰብኣያ ደቂሳ ናብ ካሊእ እንትትከይድ፣ ኣንቱም ሰባት ንዛረቦ እኳ ጠፊኡና ኢለ ንነብሰይ ጽኑዕ ይገብራ። እንተ ሎሚ ግን ካብ ገዛይ ሰጒገያ ንፍትሕ እውን ሓቲተ። እንተ ስድራይ ኣይተቐበልዎን። ከምኡ እውን ዝበዝሑ ፋሚሊ እውን ዘኽታም እያ፣ እዚ ሓሲብካዮ ዘለኻ ኣቋርጾ ኢሎምኒ። እንተ ንዓይ ግን ካብ ዓቕመይ ንላዕሊ ኮይኑኒ። እንተፈታሕኽዋ እንታይ ጸገም ክመጸኒ ይኽእል? 1000 ግዜ ዘኽታም ትኹን፣ ንሳ ግን ኣብ ልዕለይ ብዙሕ ነገር ፈጺማ እያ። ብኸመይ ኣገባብ ንስድራይን ቀረብተይን ከእምኖም ይኽእል? ምኽንያቱ ዋላ ኩሉ እንተዕለልክዎም ደሓን ሸለል በላ ኢሎም ኣብ መትከሎም ጸኒዖም። ኣነ ግን ካብቲ ሽግር ጽባሕ ንግሆ ከምልጥ ኣይክእልን እየ። ምኽንያቱ ሃንደበት ተጠነሰት እንታይ ክገብር? ሕዚ ኣይወለድናን ኣይዘመድናን። ኣነ ዝደሊ ጽባሕ ንግሆ እንታይ ጠነሰት እንታይ በለት ክፈትሓ ይምነ። ስለዚ ይጋገ ኣለኹ ድየ ኣሕዋተይ? ፍትሕ እንተሓተትኩ ሓሳብኩም ኣብ ኮመንት ንገሩኒ። ጌጋ ድዩ? 1000 ግዘ ዘኽታም ትኹን፣ ንሳ ግን ኣብ ልዕለይ ገበን ጌራ እያ። ደሓን ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ብፍትዊ ስምኦን ወዲ ቁስሙ ዝተጻሕፈት ጽሑፍቶ ኣብ ሓቀኛ ፍጻመ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ በዓል ዛንታ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሉ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ነባራት ንዝነበርኩም ድማ ስለቲ ምትብባዕኹም ካብ ልቢ እንዳመስገንኩ፣ ነዚ ቻናል ሕዚ እውን ሓሳብ ርእይቶ ምሃብ ኣይትግደፍዎ ክብለኩም ይፈቱ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ላይክ፣ ሼር፣ ሳብስክራይብ ምግባር ከይትረስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።